ሰላም ተኸታተልቲ ቀመም ሚድያ ሰላም ወሰናይ እናጠመንኹ ናብ ናይሎም መደብ ከብሎ ምጽናት ዓሌት ወይ ጆኖሳይድ ውድብ ሕብራት ሃገራት ጽንተት ዓሌት ናይ ገበን ምዃኑ ዝሕብረና ወይ ንከማኻ ካልኦት ሰባት ናይ መንባር መሰሎም ከም ምክሓዲዩ ዝሕሰብ እቲ ክምለስ ዘለዎ ኣየነት ጉጅለ እዮም እንታይ ምስ ዝወርዶም ይኸ ጽንተት ዓሌት ከም ዝተፈጸሞም ዝሕሰብ ኣብቲ ኣብ ሕዳር 3 2020 ጀመረ ኩናት ትግራይ ጽንተት ዓሌት ተፈጺሙ ድዩ ዛጊት 153 ሃገራት ጥራሕን ጽንተት ዓሌት ከም ገበን ተቐቢለን ክታመን ኣብ ውድብ ሕብራት ሃገራት ኣቐሚጠን ዘለዋ ትፈልጡዶ ኤርትራ ሓንቲ ካብተን ጽንተት ዓሌት ገበን ምዃኑ ብኽታመን ካብ ዘይረጋገጸ ሃገራት ምዃና በንጻሩ ኢትዮጵያ ጽንተት ዓሌት ናይ ገበን ምዃኑ ብኽታማ ከም ዘጽለቐቶ እዚኦምን ካልኦትን ብዛዕባ ምጽናት ዓሌት ክምለሱልናዮም ሰዓቡኒ ምናልባት ዝኾነ ርእይቶ ምዝህልወኩም ኣብ ቦታ ርእይቶ ጸሓፉ ምጽናት ዓሌት እንታይ ማለት እዩ እቲ ቀዳማይ ንምጽናት ዓሌት ወይ ንጆኖሳይድ ዝምልከት ሓሳብ ዘቕረበ ሰብ ኣብ 1944 ካብ ኣይሁዳውያን ዝውለድ ፖላንዳዊ ራፋኤል ሌምኪን እዩ ጆኖሳይድ ብቋንቋ ግሪክ ኮይኑ ጀኖ ማለት ዓሌት እዩ ሳይድ ማለት ምቕታል ማለት እዩ በትግርኛ ጽንተት ዓሌት ማለት ከም ቃሉ ንሓደ ፍልይ ዝበለ ዓሌት ዘለዎ ሕብረተሰብ ምጽናት ማለት እዩ ኣብዚ ጽንተት ዓሌት ንስጋዊ ወለዶ ጥራሕ ኣይኮነን ዘመልክት ብተወሳኺ ጽንተት ዓሌት 100% ንሓደ ሕብረተሰብ ምጥፋእ ማለት ኣይኮነን ክትህልቀሉ ዋላ ንምጥፍኡ ምፍታን ምስ ጽንተት እዩ ዝሕሰብ ከምኡውን ንማሕበራዊ መንነቱ ኮነ ኢልካ ኣብ ዕላማ ምስ ዝኣቱ ምስ ጽንተት ዓሌት እዩ ዝጽብጸብ ኣብ ልዕሊ ተመሳሳሊ ብሄር ኮነ ሃይማኖት ከምኡውን ተመሳሳሊ ሕብሪ ቆርበት ዘለዎም ሕብረተሰብ ኮነ ኢልካ ብዕላማ ዝፍጸም ቅትለት ኮነ ገበን ዓሌታዊ ጽንተት እዩ እቶም ገበናት ኮነ ኢልካ ሰባት ካብ መረበቶም ከም ስደዱ ምግባር ፍርያምነት ዓሌቶም ምቕያር ወይ ምድቓል ወዘተ ክኾኑ ይኽእሉ ራፋኤል ሌምኪን እዚ ጽንተት ከም ኣብ ልዕሊ ሓደ ብሄር ከም ዝፍጸም ገይሩ ዝገልጾ ብሄር ሃገር ወይ ግዛት ማለት ኣይኮነን ራፋኤል ሌምኪን እዚ ጉዳይ ኣክንዲ ብናይ ነፍሲ ወከፍ ሃገር መራሕቲ ብውድብ ሕብራት ሃገራት ንኽምእኸል እዩ ድላዩ ነይሩ በቲ ዝገበሮ ድፊት ጽንተት ዓሌት ኣብ ታሕሳስ 1948 ብሓፈሻዊ ጉባኤ ውድብ ሕብራት ሃገራት ወይ ጀነራል ኣሰምብሊ ዩኤን ከም ገበን ተቐባልነት ረኺቡን ጸዲቑን ክሳብ ሚያዝያ 2022 153 ሃገራት ጥራሕን ብናይ ምጽናት ዓሌት ሕጋጋት ንኽምርሓ ክታመን ኣቐሚጠን ወይ በቲ ሕጊ ንኽቕየዳ ተሰማሚዐን እታ ናይ መወዳእታ ኣባል ናይ ዝኾነት ሃገር ካብ ኣፍሪቃ ኮይና ዛምቢያ ኣብ ሚያዝያ 2022 እያ ከም መግለጹ ውድብ ሕብራት ሃገራት 41 ሃገራት በዚ ሕጊ ንኸይቅየዳ ክታመን ከም ዘይቐመጣ እዩ ዝገልጽ እዘን ክታመን ዝቐመጣ ሃገራት ን19 ዓንቀጻት ናይ ምጽናት ዓሌት ወይ ጆኖሳይድ ሕጋጋት ኣኽቢረን ንኽጓዓዛ ይግደዳ ነተን 4 ቀዳሞት ዓንቀጻት ሓቢርና ብሓደ ክንሪአን ሰዓቡኒ እቲ ዝተረፈ ክትርእይዎም ብትደልዩ ጥብቆ ክገድፈልኩም እየ ጠዊዕኩም ኣንብብዎ ዓንቀጽ 1 ኣብ ግዜ ሰላም ኮነ ኩናት ምጽናት ዓሌት ወይ ጆኖሳይድ ዝፍጽሙ ኣካላት ተሓተቲ እዮም ዓንቀጽ 2 እዞም ዝስዕቡ 5 ነጥብታት ኮነ ኢልካ ምስ ዝፍጸሙ እዮም ከም ምጽናት ዓሌት ዝሕሰቡ 2.1 ኮነ ኢልካ ንኣባላት ሓደ ማሕበረሰብ ምቕታል እዚ እቲ ከም ቁጽሪ 1 ግልጽን ምጽናት ዓሌት ዝሕሰብ
እቲ ጽንተት ኣብ ልዕሊ ሓደ ብሄር ክኸውን ይኽእል እዩ ከምኡውን ኣብ ልዕሊ ሃይማኖት ኮነ ሕብሪ ቆርበት ብሓፈሻ ኣብ ልዕሊ ካብ ሓደ ናይ ማሕበራዊ መንነት መዐቀኒታት ዝፍጸም ቅትለት እዩ ምኽንያቱ ማሕበራዊ መንነት ንወለዶ ሃይማኖት ቋንቋ ባህልን ሕብሪ ቆርበትን እዩ ዘጠቃልል ብዝያዳ ብዛዕባ ብሄርን ማሕበራዊ መንነትን ክንፈልጥ ምስ እንደሊ ኣብ ታሕቲ ብትግርኛ ናይ ዝተተንተነት ትሕዝቶ ብጥብቆ ክገድፈልኩም እየ 2.2 ኣብ ልዕሊ እዞም ክንዝርዝሮም ጸናሕና ጉጅላዊ ሕብረተሰብ ኮነ ኢልካ ኣካላዊ ኮነ ኣእምሮኣዊ ጉድኣት ምውራድ ከም ጽንተት ዓሌት እዩ ዝሕሰብ ኮነ ኢልካ ጾታዊ ዓመፅ ኣብ ልዕሊ ደቂ ኣንስትዮ ናይ ሓደ ሕብረተሰብ ምፍጻም ብተደጋጋሚ ኣብ ልዕሊ ሓደ ሕብረተሰብ መጥቃዕቲ ምፍጻም ኣብ ልዕሊ ሓደ ሕብረተሰብ ብተደጋጋሚ ንኽጉድኡ ናይ ጽልኢ ጎስጓስ ምግባር የጠቃልል ገለ ካብዚኦም ዋላ ብቐጥታ ህይወት ኣይሕልፉ ብተዘዋዋሪ ኣእምሮኣውን ኣካላውን መጉዳእቲ ንኽፍጸም እጃሞም የበርክትዮም ዘለዉ 2.3 ኮነ ኢልካ ኣብ ልዕሊ ሓደ ሕብረተሰብ ኣብ ማሕበራዊ መነባብርኡ ምሉእ ወይ ብከፊል ዘይርግኣት ምፍጣር ጅምላዊ ጥሜት ወይ ኮነ ኢልካ ከም ዝጠምም ምግባር ገዛውቲ ኮነ ካልእ ዝገልገለሎም ነገራት ምዕናው ንኣብነት መንግስትን ሓደ ሕብረተሰብ ምንጭ ማዩ እንተኣዕኒዎ ወይ ጽሩይ ማይ ንኸይሰቲ እንተበኪልዎ ጽንተት ዓሌት እዩ ዝፍጽም ዘሎ ብሓፈሻ ብቀጥታ ኮነ ብተዘዋዋሪ ሓደ ሕብረተሰብ ወይ ሓደ ብሄር ንኻልእ ብሄር ብቀጥታ ብጎነጽ ኮነ ብተዘዋዋሪ መሬቱ ብግዴታ ገዲፍዎ ከም ስደድ እንተገይሮሞ ምጽናት ዓሌት እዩ ተፈጺሙ 2.4 ብግዴታ ኣገባቡ ዝሓለወ ጥንስን ሕርስን ከም ዝህሉ ምግባር ብዝተፈላለየ መገዲ ምውላድ ምእጋድ ዘዝጠነሳ ከም ዝንጽልኦ ምግባር ንዓመፅ ከም መሳርሒ ኩናት ምጥቃም ብመገዲ ዓመፅ እተን ደቂ ኣንስትዮ ናይ ካልእ ሕብረተሰብ ድቅየን ክሕዛ ሃይማኖት ወይ ብሄር ናይቶም ዝውለዱ ህፃውንቲ ካብ ናይ ወለደን ኮነ ኣሕዋተን ክፍለዩ ወይ ክዳቐሉ እዮም ስለዚ ቀጻልነት ወለዶ ብሄረን በዚ ኣገባብ ኣብ ሓደጋ ከኣቱ ይኽእል እዩ 2.5 ናይ ሓደ ሕብረተሰብ ህፃናት ብግዴታ ናብ ካልእ ሕብረተሰብ ከም ዝስደዱ ወይ ከም ዝግዕዙ ምግባር እዚ እቶም ህፃውንቲ ናይቲ ዝኸድዎ ሕብረተሰብ ገለ ካብ ማሕበራዊ መንነት ሒዞም ስለ ዝዓብዩ ጽንተት ኣብ ልዕሊ ብሄሮም ወይ ሃይማኖቶም ይፍጸማሎ ማለት እዩ አንቀጽ 3 እቶም ብጽንተት ዓሌት ወይ ብጆኖሳይድ ተኸሲሶም ክቁጽዑ ዘለዎም 5 ኣካላት እዞም ዝስዕቡ እዮም ቀዳማይ ጽንተት ዓሌት ዝፈጸሙ ካልኣይ ጽንተት ዓሌት ንኽፍጸም ውዲታት ዝኣለሙ ኣካላት ሳልሳይ ብቀጥታ ኮነ ብተዘዋዋሪ ጽንተት ዓሌት ንኽፍጸም ኢዶም ዝሓወሱ ኣካላት ራብዓይ ፈተነ ጽንተት ዓሌት ዝፈጸሙ ሓምሻይ ጽንተት ዓሌት ንኽፍጸም ዝተሓባበሩ አንቀጽ 4 ነዞም ኣብ አንቀጽ 3 ተጠቕሱ ነጥብታት ፈጸሙ መንግስታት ይኹኑ ውልቀ ሰባት ተሓተቱ እዮም ኣቐዲምና ኣብ ላዕሊ ከም ዝረኣናዮ 43 ሃገራት ንውዕል ምጽናት ዓሌት ወይ ጆኖሳይድ ከም ዘየጽድቆ ርኢናዮ ነርና ካብዘን ሃገራት እተን 18 ሃገራት ካብ ኣፍሪቃ እየን ከም ዝፍለጥ ምብራቕ ኣፍሪቃ ተባሂለን ዝጽዋዕ ሃገራት 10 እየን ካብዘን 10 እተን 5 ንምጽናት ዓሌት ብኽታመን ኣየጽድቆን ቀርኒ ኣፍሪቃ ተባሂለን ካብ ዝጽዋዕ 5 ሃገራት እተን 3 ንምጽናት ዓሌት ኣይጽድቆን ወይ ኣይተሰማምዓሉን ንሰን ከዓ ኤርትራ ጅቡቲ ሶማልያን እተን ንምጽናት ዓሌት ብኽታመን ዘጽድቆ ሃገራት ቀርኒ ኣፍሪቃ ኢትዮጵያን ሱዳንን እየን ኢትዮጵያ ሓንቲ ካብተን ቀዳሞት ሃገራት ዓለምና ነዚ ውዕል ዘጽደቐት እያ ኣብ ሓምለ 1949
إذا نزوعل كتامن زين برا هاجرات سلا زي كتما صنتت عليت بزي تحتاتنت يفصما مالت هيكونن بكاستمري انترناشنال لو ወይ بأهجراو حق اندابا يحتتاين ስለዚህ ንኸይፍጽማ ከም ግዴታን ከሐስቦ ኣለወን ምኽንያቱ ክፍጽማ ጥራሕ ዘይኮነ ክፍጸመን እውን ስለዝኽእል ውልቀ ሰባት ይኾኑ መራሕቲ ብጽንተት ዓሌት ተሓትትዮም ህዝብ ናይታ ዝፈጸመት ሃገር ግን ብመሰረት ኣህግራዊ ሕግ ጽንተት ዓሌት ተሓትት ይኮኑን ካስተመሪ ኢንተርናሽናል ሎው ኩለን ሃገራት ከም ሕልናዊ ግዴታ ክርዕምኦ ዝግበን ዘይተጻሕፈ ሕግ እዩ ኩለን አባላት ውድብ ሕብራት ሃገራት ዘይከም ናይ ምጽናት ዓሌት ካብታ አባላት ውድብ ሕብራት ሃገራት ዝኾናላ ሰዓታት ሒዘን ብገበን ኩናት ተሓትትየን ጽንተት ዓሌትን ገበን ኩናትን ዝተፋላለዩ እተን 18 አቡዕል ናይ ምጽናት ዓሌት ክታመን ዘየን በረሃ ሃገራት ካብ አፍሪካየን 17 ካብ ኤስያ 6 ካብ ካርቢያንን ደቡብ አሜሪካን ተወሳኺ ሃገራት ጽንተት ዓሌት ኣብስጽማሉ ነብሰ ምክልኻል ክገብራ ይፍትናየን ንኣብነት እስራኤል ናብ ቃዛ ረድኤት ንኽኣቱ ክትክልክል ከላ እቲ ስደር ረድኤት ሓማስ ክትቆምልዮም ብዝብል ምኽንያት ነብሰ ምክልኻል ትገብር ነይራ ኣብ ትግራይ ምጽናት ዓሌት ተፈጺሙ ዲ ኣይተፈጸመን ንዓንቀጽ 2 ናይ ምጽናት ዓሌት ሕጋጋት ምምርማርዩ እትመልሲ ክቡራት ተኸታተልቲ መደብና ሳብስክራይብ ላይክ ሼር ኮሜንት ብምግባር ከተተባብዑና ከዘክረኩም ፈቱ ክቡራት ተኸታተልቲ ናይ ሎሚ ጻንሖትና ነዝመስል ክሳብ ኣብ ስዕ መደብና ንራኸብ ሰሰናይ እናተመነኹ ይፋነወኩም